فتوات تخاتلتي أدولس تيفي بزعبا رومانيا انتاي تفولتو مستنكر زخونون بيت منغستات متن زيبلو بهلي ويس مساتي بوتات تهاجر نسدتنيا زلوا زلوا انتايو إذا أوروبا تهاجر أب عالم زخبده هنصا زنبر لهم وهنا قد تفولتو بزعبا رومانيا حبو ان مسات حقتاتن كنقلت كلنا مسانا بمصنح لايك سبسكرايب مغبار تصنبرونا رومانيا أب دبوباوي مبراق مأكلة أوروبا تركب هاجريا بمبراق مس ريبابليك مولدوفان يوكرينين بسميناو معرب دما مس هانغاري بدبوباو معرب مس سربيان بولغاريان بدبوباو مبراق دما مس صلم بحري تداوب رومانيا أب أوروبا مبل 12 زعابيت هاجر كوينا صفحات مريتا 238 كيلومتر سكوير رأس كتما رومانيا بوكارست كوينا أب مأكل قولا رومانيا أب جماعم روا دامبو جيتا أتانيشت سمينات كورنا روا دانوبون تركبيا أب رومانيا كابزلو وكبات ترجعات اتحاد ترجع ترانس هاجراسان كوينو إزي ترجع أب 10 ستانتيو نابت هاجر زوج تحت دما أبتي ما راح تريد زلوا مسمر ماكينة كزورو بحث لزبلهم أفتو بوتا كي بتصو عمل سنيم رومانيا أب عالم ببزح سكرام أب 5 درجات تركب هنا كابزلوا بزح حزب رومانيا أن حدث 10 لتر طروي الكلام مستيستو قال كابتم أب رومانيا أزم هو بزخون مسحبات بتحت بتاريخ السور السندون بزدان نقطة فترة ملك أمر استخابون وقوات بيت منقساتا يوم حدا كابتم زبلت أب تهاجر كابزركو بزعابي بيت منقست جرما زلوا بيت منقستي كورفينيو قالوا ترما كم بيت منقستي بران بيت منقستي بيلا بيت منقستي دراكولاس بيت منقستي استارن مياساتون قالوتن يوم دروب ديميو لام دروب ويدما دروب دي باست دروب مبزحاتي بدروب بزبل شم زفلت كوينو كاب وافل جنجل زسرح بهلاو مغبي رومانايو إذا مغبي كم صلم كبدي سامبو اللي بحمد كوليتن زلو هنو كابات خلت دما كم شغورتي بارسلي ديلن لوفاجن كتاليا تفاح انقاق حبانين زتعالله كوينو ابصبا زتلقيا تغيرو يسرح رومانيا ناي قدم لمدي الله إذا لمدي مستيل مقعز كوينو إذا لمدي دما مبزحت غزي كاب بعل لديت كساب حدش عمل صنحيو أجوزا أب حقوق زلبسة من سي مسمى حزتو بهلاو ساعات رومانيا زصاوتلو كوينو إتا أجوزا نابتيل زلبسة من سي محزتون أبوازي ما حدش عمتنا ببزوح جزاوت مخاد أو غرمتي أو أفدقتهم جزاوت كوينو دما يسعسعون أب جزي فاسيكا رومانوين حبراو انقاق حقي لاوتو إذا دما ملكت هيوتن داقماي لدتن زحبر كوينو إذا تفوتزي نزامنا زصنحن كساب حج دما زلو لمد بهليو دياشو قال رومانوين حدا سب بغنم زطمتهم كدكم ويكحمم ويدم عقمي كسر كم زخيل غيرهم زامنلو اقول امنتيو سبات نتي مز تكبار زمص كفات نمغلال اب صقما ايدم قيح فتلي اسرو رومانوين اب الفازيكا حدش خدان مخدان نتي تخدنو زلو سب نعمت صبوق عدل كمص ايو الهم يامنلو وقعوا باتيرا رومانياوي ليو يبهال رومانا زولشم كابتا رومانس اتبلنا الى تلقاز مزت كوينا تركم دما زيكا غزات روماويان مالتيو اب 1976 رومانياوت جيمناستيك ناديا كومينيتشي اب مونتريال اب زي معوري بار بزارعاتو مستنكر بقعت فصوم 10 نطب بمركب اب عالم ركد سرايا اب كوليج كاونتي ترانسفانيا اب رومانيا زركب تشاكا هويا باسيو اب عالم اتزبزح تشاكا تباهيلو يغلص كم سلس كرنا رومانيا برمداون يغصر اتشاكا بسنك بزاواو زقرب زفرح زانتا دما بزغر منغدي هاوتند فورست بايل صوا اتو بوتا تخل زي بقوللو بوتا بمخانو موت زواي بحال حدا كابت بزعبا زبوتا زنغرول زفرح زانتا حنتنش تقوال نابو كيدا مستفات دحر 5 عامت دما تملس كلا كم تاني قدم نفسات تمثل كوينا مركبا ايو قنبوت حدا اب مجمرتا صديا رومانيان مارتا سور بمبال يصوعوا اذا مالت حغوسن من قحم بمان تفطرن بتحغواس يبعلوا اب بوكارست رومانيا زركب بيت منغسي بايتو ببيت مخري ريبابليك زفلت كوينو اب عالم اتزخبره هنصا بمخانو بمزغب كبر وسن عالم تفلاتنت الله ازي هنصا 4.1 مليون طن دماي مزن اب قربا وان ناب رومانيا كتبصحون تحاسبكم ابتو بوتا مسبصح تسمعون زوزحو لمداتن قللتن قالات كتردومن كتزاربون يغبا نابنت كنري كلنا الصالت وي بونيا انتي لمكم سلام مالتيو انتي لم دما تشاو مالتيو مرسي وي ملتو ماسك مالت دما يغني لي مالتيو تروغ وي فاروغ انتير كخا بجخا مالتيو امي بارارا مالت دما يقريتها مالتيو دا مالت دما هو مالتيو
ኑ እንተልኩም ከዓ ኣይፋል ማለት እዩ። እዚ ብፍላይ ንስደተኛታትን ቱሪስታትን ብጣዕሚ ጠቃሚ እዩ። ኣብ ሮማንያ እቲ ዝሃብተ ማዕቁር ማዕድናት ሃላይት ኮይኑ እዚ ድማ ሶዲየም ክሎራይድ እዩ። ካልኦት ድማ ከም ከሰል፣ ማዕድን ሓፂን፣ ሰለስቲን፣ ቦሬት፣ ዩራኒየም፣ ኖራ፣ ፊልድስፓር፣ ነሓስ፣ ክሮሚየም፣ ባራይት፣ ወርቂ፣ ሜርኩሪ፣ ጭቃ፣ ሳልፈር፣ እምኒ ሓፂን፣ ኤምሪ፣ ማግነሳይትን ፐርላይትን ይርከብዎም። ሮማናውያን እዝኖም ውል ክብሎም እንከሎ ሓደ ሰብ ብዛዕባኦም ሕማቕ ይዛረብ ከም ዘሎ እዮም ዝኣምኑ። ኣብ ኤሮፓ እቲ ዝዓበየ ዝሕሉን ደልታ ኣብ ሮማንያ ካውንቲ ቱልሲያ ዝርከብ ጆን ደልታ እዩ። እዚ ንእሽቶ ክፋል ኣብ ዩክሬን ዘለዎ እዚ ደልታ ልዕሊ 300 ዓይነታት ኣዕዋፍን 45 ዓይነታት ዓሳታትን ጽሩይ ማይን ዝርከበሉ ኮይኑ ውርሻ ዓለም ዩኔስኮ ድማ እዩ። እቲ ልሙድ ኣብ ሮማንያ ዝግበር ሳዕስዒት ካላስ መበቀሉ ካብ ቡልጋርያን ሰሜን መቄዶንያን ኮይኑ ብኣባላት ካላሳሪ ዝበሃል ምስጢራዊ ሕነት ዝፍጸም ስርዓታዊ ኣክሮባቲክ ሳዕስዒት እዩ። ብዩኔስኮ ድማ ከም ዘይጭበጥ ባህላዊ ውርሻ ሰብኣውነት ተባሂሉ ኣብ ዝርዝር ኣትዩ ይርከብ። ሮማንያ ኣብታ ሃገር ክትኣቲ ከለኻ ብዛዕባ ኣቃብላ ኢንተርኔት ክትጭነቕ የብልካን። ሮማንያ ካብቶም ብሉፃት 10 ኣገልግሎት ኢንተርኔት ዘለዎን ሃገራት ኤሮፓ ሓንቲ እያ። ሮማንያ ኣብ ኤሮፓ ዝበዝሐ ህዝቢ ዘለዎም ቡናዊ ደብታት ኣለዋ። እታ ሃገር ካልኦት ፍሉያት ዓይነታት እንስሳ ዘገዳም ከም እግራጭ፣ ዝብኢ እውን ዝነብሩላ ኮይና ኤሮፓዊ ቢሶን፣ ኤሮፓዊ ሊንክስን ሻሙይስን ዝበሃሉን ካልኦትን ድማ ይርከብዋ። ካልእ ናይ ሮማንያ ኣጉል እምነት ድማ ሓደ ሰብ ካብ ገዝኡ ወፂኡ ገለ ነገር እንተረሲዑ ክምለስ የብሉን። ከምኡ ምግባር ድማ ሕማቕ ዕድል ስለ ዘምፀሉ እዩ ተባሂሉ ይእመን። ኣብ ኤሮፓ ዝዓበየ ዕቁር ወርቂ ኣብ ሮዚያ ሞንታና ሮማንያ ይርከብ። ሓደ ካብቶም ዝፀንሑ ልምድታት መፍርያ ወይኒ ኣብ ኤሮፓ ኣብ ሮማንያ ይርከብ። እዚ ድማ እታ ሃገር ብጠቕላላ ሄክታር ዝተተኽለ ኣታኽልቲ ወይኒ ኣብ ዓለም መበል 10 ክትሕዝ ከላ ኣብ ኤሮፓ ድማ መበል 50 ደረጃ እያ እትስራዕ። ሮማናውያን መብዛሕትኡ ግዜ ሳንዚዮን ዝበሃል በዓል የብዕሉ። እዚ ድማ ኣብ ምሸት 24 ሰነ ዝበዓል ኮይኑ እዚ በዓል ካብ ስነቃር ሮማንያ ዝመፁ ፍጥረት ዘብዕልዎ እዩ። ሰባት ንኽብሪ እቲ ነቶም ዘምልኽዎ ጽቡቕ ዕድልን በረኸትን ከም ዘምፅእ ዝእመን ኮይኑ ሳንዚዮን መስዋዕቲ የቕርቡን ይዕጠኑን። ተሳተፍቲ ናይዚ በዓል ነቲ ግዜ ንፍቕርን ንምፅምባልን ነቲ ታሪኻዊ እምነት ጽቡቕ ትምኒት ንምሃብን ተባሂሉ ይጥቀምሉ። ድሌቶም ከም ዝፍጸመሎም ዕድላቶም ከም ዝቐንዖም ኣሚኖም ድማ የብዕልዎ። ኣብ 2018 ኣብ ቡካረስት ዝርከብ ሮማንያዊ ድኳን መጻሕፍቲ ካቲዩስ ደ ካርሶል ንሽልማት ብሉፅ ድኳን መጻሕፍቲ ናይቲ ዓመት ብምዃን ተሓፂኡ እዩ። ኣብቲ ዓመት እታ ድማ ኣብ ተኻደ ምርት መጻሕፍቲ ኣብ ለንደን ተሸላሚ ኮይኑ እዩ። ገለ ካብቶም ብሉፃት ኣፍረይቲ ፊልሚ ሆሊውድ ንሮማንያ ከም ሓደ ምሩፅ ቦታን ድሕረ ባይታ ፊልምታቶም ባክግራውንድ ናይ ፊልም ገይሮም ተጠቒሞምልና እዮም። ገለ ካብቲ ኣብዚ ዝተቐርሑ ፊልምታት ዘ ኤክስፐንዳብልስ 3፣ ጎስት ራይደር፣ ስፒሪት ኦፍ ቬንጀንስ፣ ፕሪንሰስ ኦፍ ክሪስማስ፣ ኪፒንግ ሮም፣ ኮልድ ማውንቴን፣ ብራዘርስ ብሉም፣ ዘ ዌልስ ብላወርን ካልኦትን እዮም። ቡካረስት ንእሽቶ ፓሪስ ሮማንያ ዝብል ሳጓ ተዋሂብዎ ኣሎ። ኣብታ ከተማ ዝርከብ ኣርክ ደ ትሪዮምፍ ብ1935 ዝተሃንፀ ኮይኑ ታሪኹ ካብ ማእከላይ ዘመን እዩ ዝጅምር። ሮማናውያን ሙሱኒች ዝበሃል ልምዲ ኣለዎም። እዚ ልምዲ እዚ ድማ ካብ 9 መጋቢት ዝኽበር ኮይኑ ሰባት ሙሱኒች ዝበሃል ፍሉይ ከክ ይበልዑ። እቲ ፖስተር ካብ ስርናይ ፍረታትን መዓርን ዝተሰርሐ እዩ። እቲ ቦታ ድማ ብስእሊ ቅዱሳን ዝተሰለመ ኮይኑ እቶም ሙሱኒች ኣብ እዋን ጽምብል ሰዓት 9 ዝበልዑ ጽቡቕ ዕድል ከም ዝስሕቡን ካብ ዝኾነ ሓደጋ ከም ዝሕለውን ገይሩ እዩ ዝንገር። ናይ ቅድሚ 2 ዓመት ዝነበረ ንጉስ ዓዲ እንግሊዝ ዝኾነ ቻርልስ ንመጀመርያ ግዜ ኣብ 1998 ናብ ቪስክሪን እትበሃል ቦታ በፂሑ ነይሩ። ኣብ 2006 ድማ ምስቲ ቦታ ፍቕሪ ክሕዞ እንከሎ ናብቲ ቦታ ድሕሪ ምምላስ ድማ ኣብቲ ዓዲ ኣብ መበል 18 ክፍለ ዘመን ዝነበረ መዕረፍ ኣጋይሽ መሬት ብምግዛእ ኣብኡ ክሰፍር ክኢሉ እዩ። እዚ ድማ ነቲ ዓዲ ካብቲ ቅድሚ ሕጂ ዝነበሮ ዝያዳ ተፈታውነት ወሲኽዎ ኣሎ። ኣብ ኤሮፓ ዝዓበየ ቅርፂ እምኒ ርእሲ ንጉስ ደዘል ዝገልጽ ኮይኑ ኣብ ጥቓ ወሰን ዲጅመ ይርከብ። ኣብ ሮማንያ ነዚ ሃገር ዝበፅሑ በጻሕቲ ድማ ነዚ ቦታ ክበፅሑን ነቲ ስነ-ጥበባዊ ስራሓት ከድንቑን ንኽዝክርዎ ስእሊ ክስእሉን ድማ ዝያዳ ባህ ይብሎም። ሃገራዊ መዝሙር ሮማንያ ዴስት ኣፓቻት ሮማን ይበሃል። ትርጉሙ ድማ ሮማናውያን ንቑሕ ወይ ከዓ ሮማናውያን ተላዓሉ ዝብል ኮይኑ እቲ መዝሙር ብ1948 ብሮማናዊ ገጣሚ አንድሬይ ሞርዛኑ ዝተጻሕፈ እዩ። ሓምለ 29 ዓመታዊ ብሮማናውያን ከም ሃገራዊ መዝሙር ሮማንያ ኣብ መዓልቲ ሃገራዊ መዝሙር ይበዓል። ኣብ ከም መቃብር ዘይፍለጥ ወታደር ኣብ ካሮል ፓርክ ዝኣምሰሉ ዝብታት ቦታታት ድማ ይርከቡ። ሮማንያ ኣስታት ስሳ ዝተፈላለዩ ማዕድናት እያ ተፍሪ። በዚ ምክንያት ድማ እያ ብፍርያት ማዕድናት ኣብ ዓለም ኣብ መበል 10 ደረጃ እትስራዕ። ኣብ ምብራቕ ኤሮፓ ዝፀበበ ጎደና ኣብ ከተማ ብራስቮ ዝበሃል ትራንስቫልያ ሮማንያ እዩ።
እቲ ኣብ ማእከላይ ዘመን ዝነበረ ጎደና ብእምኒ ዝተሰርሐት ስትራታስፎሪ ኮይኑ ወይ ጎደና ገመድ ዝበሃል ኮይኑ ስፍሓቱ ድማ 111 ሴንቲሜትር ጥራይ እዩ። ብዛዕባ ሮማናውያን ዘስዕ ግን ከዓ ዘገርም ሓቂ ድማ ኣሎ። ብዘፈርሕ ኩነት ናይ ምቕላድ ዓቕሞም እዩ። እዚ ድማ ኣብ ክንዲ ሮማናውያን መቃብሮም ንምስራሕ ዝመርፅዎ ሕብራዊ መገድታት ኣብቲ ኣብ ሳፓንታ ማራሙሬስ ካውንቲ ዝርከብ ባህ ዘብል መካነ መቃብር ክፃወት ዝመፅእ እዩ። ኣብ መቃብር ዘሎ ሕብራዊ ስልታት ካብ ህይወት መዋቲ ዝተወሰደ ትርኢታት ዝውክል ኮይኑ ገለ ካብቲ መስቀላትን ኤፒግራፍን እውን ንህይወት መዋቲ ብዋዛ ዝገልፅን ሓደ ግዜ ድማ ብዛዕባኦም ሕማቕ ምስጢር ዘውፅእን ዝገልፁ ጽሑፋትን ዘለዎ እዩ። ዓመት መጽእ ኣብ 30 ሕዳር ሮማናውያን ሽጉርቲ ብምብላዕን ኣብ መስኮታውን ማዕፃውን መስቀል ብምቕማጥን ዋዜማ ቅዱስ ኢንድራስ የብዕሉ። ኣብ እዋን ስነ ስርዓት ከምዚ ምግባር ጽቡቕ ዕድል ከም ዘምፅእን ካብ እኩያት መናፍስቲ ከም ዝከላኸልን ተገይሩ ድማ ይመን። ሮማናውያን ባቢትያስ ዝበሃል ልምዲ ዘለዎም ኮይኑ እዚ ትውፊት እዚ ድማ መብዛሕትኡ ግዜ ኣብ 6 ጥሪ እዩ ዝኽበር። ኣብዚ ዕለት እዚ ዘይተመርዓዋ መንእሰያት ኣዋልድ ቆፅሊ ባዚል ኣብ ግንባረን ሒዘን ናብ ቤተክርስትያን ይኸዳ ናብ ድንግል ማርያም ይጽልያ ከምኡ እውን ሓለዋን መብርሕን ክረኽባ ይደልያ። እዚ ተግባር እዚ ድማ መጻኢኦም ንክሓልሙ ከም ዝሕግዞም እዩ ዝእመን። ካልእ ሮማንያ ብዙሓት ስደተኛታት እኳ ናብቲ ሃገር እንትውሕዙ ይኹን እምበር ኣብ ክሰርሑ ግን ኣይደልን እዮም። እኳ ዳስ ንዝተፈላለዩ ሃገራት ኤውሮጳ መሰጋገሪት ኮይና እያ እተገልግል።